ሰላም ብሩኻት፣ ከመይ ውዒልኩም? እግዚኣብሔር ተመስገነ ይኹን ስለቲ ዓቢ ምሕረቱን ስለቲ ዘገርም ፍቕሩን ድማ ንኣምላኽ ክብሪ ይኹን። ሕራይ እምበኣረይ፣ ከምቲ ልሙድ ኣገልግሎትና ሎም እውን ካብ ቃል ኣምላኽ ተማሂርና ንበረኸት፣ ንፈውሲ፣ ንምንጋፍ፣ ንምጥዓይ፣ ንምብራህ ዝኸውን ካብ ቃል እግዚኣብሔር ክንርኢ ኢና። ኣብ ዝሓለፈ ግዜ ማሕበር ኣምላኽን ምምሕዳራን ወይ ድማ ማሕበር ኣምላኽን ኣገልገልታን ብዝብል ኣርእስቲ ቀዳማይ ክፋል ኣቕሪበ ነይረ። ሎሚ እውን ብምቕጻል ማሕበር ኣምላኽን ኣገልገልታን ብዝብል ካብ ቃል እግዚኣብሔር ሓቢርና ክንርኢ ኢና እሞ፣ እስከ እግዚኣብሔር ኣምላኽ ክምህረና ሓቢርና ንጸሊ። ኣቦ፣ በዛ ሰዓት እዚኣ ነመስግነካ ኣለና። ክብሪ ኩሉ ንዓኻ ይኹን። ሰማይን ምድርን ዝፈጠርካ፣ ንኹሉ ንኽብርኻ ንፍቓድካ ዝፈጠርካዮ፣ ክብርኻ ከንጸባርቕ፣ ክብርኻ ከዘንቱ ፈጢርካና ኢኻ እሞ፣ ጠፈር ግብሪ ኣእዳውካ፣ ሰማያት ከኣ ክብርኻ ከም ዘዘንቱ፣ ንሕና እውን ንዓኻ ንኽብርኻ ስለ ዝፈጠርካና፣ በዚ ሰዓት እዚ፣ በዚ ቅዱስ ቃልካ፣ ብወንጌልካ፣ ነቲ ክብሪ ክርስቶስ ምርካብ ምእንቲ ክንክእል፣ ናይ ወንጌልካ ሓቂ ሕጂ እውን ክትገልጸልና ንዕድመካ ኣለና። እሙን ኢኻ እሞ፣ ከም ቃልካ ድማ ኣብ ማእከልና ስለ ዘለኻ ተመስገን። ናብ ኩሉ ሓቂ ዝመርሓና ቅዱስ መንፈስካ ኣብ ማእከልና ስለ ዘሎ ነመስግነካ ኣለና። ንሱ ክምህረኩም እዩ፣ ዝነገርኩኹም ከዘክረኩም እዩ፣ ኩሉ ሓቂ ድማ ክመርሓኩም እዩ። እዚ መንፈስ እዚ ንኸዘክረና፣ ንኽምህረና፣ ናብ ኩሉ ሓቂ ክመርሓና፣ ዘይተገለጸልና ክገልጸልና፣ ኣብ ቃልካ ዘሎ ተኣምራት ከርእየና ምሳና ስለ ዘሎ፣ ዘስተምህር ጽቡቕ መንፈስካ ስለ ዝሃብካና ነመስግነካ ኣለና። ካብ ዘለኣለም ንዘለኣለም ስምካ ይባረኽ። ንኹሎም ኣሕዋተይ ድማ በዚ ሰዓት እዚ ኣብ ዘዘለውዎ በብሽሞም በብኣድራሽኦም ክትባርኾም እጽሊ ኣለኹ። ብስም የሱስ ክርስቶስ ኣሜን። እግዚኣብሔር ይባርኩም። እምበኣር ኣብ ዝሓለፈ ግዜ ቤተ ክርስቲያን ኤክሌሽያ ማለት እግዚኣብሔር ንፍሉይ ዕላማ ዝጸውዓ ማሕበር ከም ዝኾነት ኣብ ግብረ ሃዋርያት 15 ፍቕዲ 14 ኣምላኽ ካብ ኣህዛብ ንስሙ ዝኸውን ህዝቢ ምእንቲ ኸውፅእ ትብል ቃል ኣጸቢቕና ከነስተብህለላ ይግብኣና እዩ። ካብ ኣህዛብ ንስሙ ህዝቢ ከውፅእ፣ ንስሙ ዝውክል፣ ንስሙ ዝነብር፣ ንስሙ ዝጸውር፣ ንስሙ ዘንጸባርቕ፣ ብስሙ ዝእመን፣ ኣብ ስሙ ዝምውከል፣ ብስሙ ሓይሊ ዝገብር፣ ብስሙ ኣብ ማእከል ጸላእቱ ዝገዝእ፣ ብስሙ ዝዕወት፣ ብስሙ ዝስዕር፣ ብስሙ ሕድገት ሓጢኣት ረኺቡ ንኣምላኽ ዝነብር ከጥሪ ፍሉይ ህዝቢ፣ ፍሉይ ማሕበረሰብ ከቕውም የሱስ ክርስቶስ ንማሕበሩ ፈጢርዋ። ማሕበር ኣምላኽ ከምቲ ሄዋን ካብ መሰንገለ ኣዳም ዝወፀት እሞ ኣዳም እታ ሰበይቲ ካብኡ ክትወፅእ ድማ ንኣዳም ከቢድ ድቃስ ከም ዘውደቐሉ፣ የሱስ ክርስቶስ ብኸቢድ ድቃስ ዝተመሰለ ሞት ምስ ሞተ፣ ድሕሪ ሞቱ ብትንሳኤ ምስኡ ዝተንስአት ማሕበር ኣቑሙ። ብበደልናን ብኣበሳናን ምውታት ኮለና ምስ ክርስቶስ ህያዋን ገበረና ጽሑፍ እዩ እሞ፣ ምስኡ ብሓጢኣት ሞይትናስ፣ ምስኡ ተቐቢርናስ፣ ምስኡ ተንሲእና ህያዋን ኮይናስ፣ ምስኡ ድማ ኣብ ሰማያዊ ስፍራ ብኽብሪ ስለ ዘቐመጠና፣ ሰማያዊ ክብሪ ክንለብስ፣ ሰማያዊ ክብሪ ክንጎናጸፍ፣ ኣኽሊልን ክብርን ግርማን ክህልወና ካብ ታሕቲ ናብ ላዕሊ ኣደይቡና እዩ። ምስኡ ድማ ኣቐመጠና ይብል። ኣብ ኤፌሶን ምዕራፍ 2 ካብ 1 ክሳዕ 7 ዘሎ እንተንቢብኩሞ ዘገርም ሓቂ ኣብኡ ተጻሒፉ ኣሎ። እዚ ዝበልኩኹም ቃል ካብ ቃል ኣምላኽ ተዘርበ እዩ። እምበኣር ክርስቶስ ንማሕበሩ ብሞቱን ብቐብሩን ብትንሳኤኡን ብምኽባሩን ዘቖማ ክብርቲ ማሕበር እያ። ርእሱ በጃ ዝሃበሲ ዕጣር ረስሓት ወይስ ነዚ ዝመስል ዘይብላ ክብርትን ቅድስትን ወይ ድማ ቅድስትን ክብርትን ማሕበር ገይሩ ኣብ ቅድሚኡ ምእንቲ ከቑማ እዩ ስሊኣ ዝሞተ። እምበኣር ኣሕዋተይ፣ ቤተ ክርስቲያን ካብ ዘለኣለም ብክርስቶስ ዝተመኽረት ስለ ዝነበረት ምስጢር ኮይና ንዘመናት ተሰዊራ ጸኒሓ እያ። ኣብ ኤፌሶን ከም እነንብቦ ሳልሳይ ምዕራፍ፣ እዚ ካብ ወለዶ ኣዳም ተሰዊሩ ዝነበረ ሕጂ ግና ንሃዋርያትን ንነቢያትን ዝተገልጸ ኢልዎ። ኤፌሶን ሳልሳይ ምዕራፍ ካብ 1 ክሳዕ 10 ዘሎ፣ ክሳዕ 11 ዘሎ እንተንቢብኩሞ ክትረኽብዎ ትኽእሉ ኢኹም። ኣብ ቆሎሴ ምዕራፍ 1 ቁጽሪ 25 ክሳዕ 27 ዘሎ ድማ እቲ ንሃዋርያትን ንነቢያትን እተገልጸ ዝበሎ ንቅዱሳኑ እተገልጸ ኢልዎ ኣሎ እሞ፣ ብሃዋርያትን ብነቢያትን ንቅዱሳን ምስ ተገልጸ፣ ቅዱሳን ድማ ተኻፈልቲ ናይቲ ምስጢር ይኾኑ ማለት እዩ። መን እዩ እቲ ምስጢር? ማሕበር ኣምላኽ። ኣብ መን ነይራ? ኣብ ክርስቶስ። መኣስ? ቅድሚ ምስራት ዓለም። ስለዚ ኣዳም ምስ ወደቐ ኣይኮነትን ማሕበር እግዚኣብሔር ቆይማ፣ ቅድሚ ምስራት ዓለም እያ። ሄዋንሲ ካብ ኣዳም ቅድሚ ውድቀት እያ መጽያ። ሄዋን ዝብል ስም እተዋህባ ስለምንታይ እዩ? እቲ ካባኺ ዝውለድ ዘርኢ ንሱ ነቲ ተመን ርእሱ ክጭፍልቕ እዩ፣ እቲ ተመን ድማ ሸኾንኡ ክነክስ እዩ ዝበላ፣ ካብኣ ዝውለድ ዘርኢ ንሱ ድማ ክርስቶስ ካብኣ ድሕሪ ክንደይ ዘመን ግዚኡ ሓልዩ ከም ዝመጽእ ስለ ዘበሰራ፣ ዘፍጥረት 3:15፣ በዚ ምኽንያት እዚ ኣዳም እዚ ፈሊጡ ነታ ሰበይቱ ሄዋን ኢልዋ። ሄዋን ድማ ኣደ ኩሎም ህያዋን ማለት እዩ። ስለዚ ቤተ ክርስቲያን ብክርስቶስ ህያዋን ዝኾኑ ዝጠርነፈት ማሕበር እያ። ብሰበይቲ ትምሰል እያ ማሕበር እሞ ኣደ ኩሎም ህያዋን እያ ማለት እዩ። ክብሪ ንእግዚኣብሔር ይኹን። ሕራይ እምበኣር፣ ማሕበር እግዚኣብሔር እምበኣር ፍልይቲ እያ። ሓደ እኳ ናተይ ክብላ ዝኽእል ስለ ዘየለ ማሕበር ኣምላኽ ተባሂላ ኣላ። ከምቲ ብኣምሆይ ዝበልኩኹም ዋንነታ ናይ እግዚኣብሔር እያ። ኣጥራይኣ ብዋጋ ከፊሉ ዝዓደጋ ድማ ክርስቶስ እዩ። ብገዛእ ደሙ ዘጥረያ ማሕበር ኣምላኽ ይብል። ንመን ከረኪብዋ? ንመንፈስ ቅዱስ። ስለዚ ናይ ኣቦን ናይ ወድን ናይ መንፈስ ቅዱስን እያ ማሕበር እግዚኣብሔር። ህያዋን ትጥርንፍ እምበር ምዉታት ኣይትጥርንፍን እያ። ብሓጢኣት እናተመላለስካ ካብ ኣምላኽ ከይተወለድካ ናይዛ ማሕበር እዚኣ ኣባል እየ ክትብል ኣይትኽእልን ኢኻ። ንኒቆዲሞስ ከምቲ ኣቐዲምና ዝተምሃርናዮ ኣብ ወንጌል ዮሃንስ ምዕራፍ 3 ካብ 1 ስጋዕ 8 ካብ ላዕሊ ክትውለድ ብግዲ እዩ ኢልዎ። ንሱ ድማ ካብ ማይን ካብ መንፈስን፣ ንሱ ድማ ብቓል ወንጌል ብመንፈስ ቅዱስ ማለት ከም ዝኾነ ርኢናዮ ኣለና። ናብቶም ናቱ መጸ፣ እቶም ናቱ ግና ኣይተቐበልዎን። ነቶም ተቐበልዎ ዘበሉ ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም። እዚኣቶም ካብ ደም ወይስ ካብ ፍቓድ ሰብኣይ ወይስ ካብ ፍቓድ ሰብ ዘይተወልዱ እዮም፣ ካብ ኣምላኽ ደኣ እምበር ይብለና እሞ፣ ካብ ኣምላኽ ዝተወለዱ ርስቲ ኣምላኽ ክወርሱ መሰል ኣለዎም እዩ እሞ፣ ብመንፈስ ዳግም ዝተወለዱ ህያዋን ዝኾኑ፣ ምስ ክርስቶስ ተሰቒሎም፣ ምስ ክርስቶስ ሞይቶም፣ ምስ ክርስቶስ ዝተንስኡ እዮም። ካብ ኣዳም ዝተወለደ ዘበለ ኩሉ ካብ ስጋ ተወሊዱ እዩ እሞ፣ ካብ ስጋ እተወልደ ኩሉ ስጋ እዩ። ካብ መንፈስ እተወልደ ድማ መንፈስ እዩ ከም ዝበሎ፣ መንፈስና ህያው ገይሩ ምስ ኣምላኽ ርክብ ዘለናን ማሕደር እግዚኣብሔር ቤት መቕደስ ኣምላኽ እንኸውንን ገይሩ ፈጢሩና። እግዚኣብሔር ኣብ መንፈስና ይሓድር። ንጎይታና የሱስ ክርስቶስ ከም ግሊ መድሓኒና ክንቅበሎ ከለና ናይዛ ማሕበር ህያዋን ንኸውን ማለት እዩ። ስለዚ ማሕበር እግዚኣብሔር ከመይ ኢላ እያ ቆይማ? ብሞቱ። ከመይ ኢላ? ከምቲ እዛ መጽሓፍ ቅዱስ ትርእይዋ ዘለኹም፣ የሱስ ክርስቶስ እንተ ደኣ መሲለያ፣ ኣነን ንስኻትኩምን ካብ ኣዳም ናብ ክርስቶስ ክንመጽእሲ፣ እግዚኣብሔር ኣብ ውሽጢ ክርስቶስ ጨንዲሑ ገይሩና ማለት እዩ። እዛ መጽሓፍ ከጨንዳሕክዋ፣ እዛ ትርእይዋ ዘለኹም ኣብዚ ከእትዋ ኣይክእልን እዩ። ስለዚ ክርስቶስ ብሞቱ ተጨንዲሑ ንዓይ ንዓኻትኩምን ኣእትዩ፣ ምስኡ ተሰቒልና፣ ምስኡ ሞይትና፣ ምስኡ ተንሲእና፣ ምስኡ ድማ ሕጂ ኣብ የማን ኣምላኽ ተቐሚጥና ኣለና። ምስኡ ድማ ክንግለጽ ኢና እዩ ዝብል መጽሓፍ ቅዱስ፣ ቆሎሴ ምዕራፍ 3 ቁጽሪ 4። ምስኡ ሞይትና ካብ ኮንና፣ ክርስቶስ ኣብ ላዕሊ፣ ምስ ክርስቶስ ኣብ ኣምላኽ ተሰዊርና ኣለና። ክርስቶስ ህይወትና ምስ ዝግለጽ ድማ ምስኡ ሓቢርና ብኽብሪ ክንግለጽ ኢና ይብል መጽሓፍ ቅዱስ። እምበኣር ቤተ ክርስቲያን ከመይ ኢላ ተመስሪታ እንተ ደኣ ኢልና፣ እግዚኣብሔር እዩ ገይርዎ እሞ ብእግዚኣብሔር እያ ተመስሪታ። ኣብ ክርስቶስ ዝገበረና ኣምላኽ እዩ። ስለዚ ሮሜ ምዕራፍ 6 ካብ 1 ክሳዕ 11 ዘሎ እንድሕር ኣንቢብኩሞ፣ ምስ ክርስቶስ ዝብል ቃል ሓሙሽተ ግዜ ተጠቒሱ ኣሎ። ኣብ ሮሜ ይብል ኣለኹ፣ ምዕራፍ 6 ካብ 1 ስጋዕ 11 ምስ ክርስቶስ ሓሙሽተ ግዜ ምስ ተዛረበ፣ ኣብ ቁጽሪ 11 ግና ክርስቶስ ንሓዋሩ ሞይቱ ምስ ተንስአ፣ ንሓዋሩ ዘይመውት ኮይኑ ከም ዝነብር ዘሎ፣ ንሕና እውን ብድኻም ምስኡ ተሰቒልና፣ ምስኡ ድማ ህያዋን ኮይንና ንሓዋሩ ክንነብር ኢና እምበር፣ ደጊም ኣይክንመውትን ኢና ይብል። እንታይ ማለት እዩ? ብስጋ ኣይንመውትን ኢና ማለት ዘይኮነሲ፣ ምስ ክርስቶስ ህያዋን ኮይንና ኢና እዩ ዘስምዕ። እምበኣር ክርስቶስ ክትስእ ከሎ፣ ሽዑ ማሕበሩ ምስኡ ተንሲኣ። እግዚኣብሔር ተመስገነ ይኹን። እምበኣር እዚ ካብ ፈለጥና፣ ዋንነታ ናይ እግዚኣብሔር፣ ኣጥራይኣ ገዛእ ህይወቱ ከፊሉ፣ ደሙ ኣፍሲሱ ክርስቶስ፣ ተረካቢኣ ድማ ንኽትህነጽ፣ ነቲ ኣምላኽ ዝደልያ ዕላማ ክትነብር፣ ፍቓዱ እናገበረት ኣብዚ ንኣምላኽ ከተኽብሮ ንመንፈስ ቅዱስ ኣረኪብዋ ከይዱ። ክኸይድ ከሎ የሱስ ክርስቶስ ከምዚ ኢሉ፣ "ኣነ እንተኸድኩ ይሕሸኩም፣ ኣነ እንተ ዘይከይደ እቲ መጸናንዒ ናባኻትኩም ኣይመጽን እዩ። ንሱ ምስ መጸ ግና ንሱ ዝብለኩም ስምዑ፣ ካባይ ወሲዱ ክምህረኩም እዩ እሞ ንዓይ ድማ ከኽብረኒ እዩ" ኢሉ ኣሎ እሞ፣ ብዘይ የሱስ ክርስቶስ መንፈስ ቅዱስ ክህልወና ኣይክእልን እዩ። ብዘይ መንፈስ ቅዱስ ድማ ንኣምላኽ ከነኽብሮ ኣይንኽእል ኢና። መንፈስ ቅዱስ ፍቓድ ኣምላኽ ክንገብር እዩ ዘርእየና፣ ዝምህረና፣ ዝቕድሰና፣ ዝልውጠና። እምበኣር ቤተ ክርስቲያን ይብል ኣለኹ ደጊመ፣ ናይ እግዚኣብሔር ኣቦ፣ ናይ እግዚኣብሔር ወዲ፣ ናይ እግዚኣብሔር መንፈስ ቅዱስ እያ። እዚ ካብ ፈለጥና፣ ኣብዛ ማሕበር እዚኣ ኢድና ከነእቱ ኣይተጸዋዕናን። ኩሉ ካብኡን ብእኡን ንዕኡን እዩ ይብለና እዩ። ሮሜ ምዕራፍ 11 ካብ 33 ክሳዕ 36 እሞ፣ ኣነ ኢሉ ጳውሎስ ተኸልኩ፣ ኣጵሎስ ኣስተየ፣ ዘብቁል ግና ኣምላኽ ኢሉ። እምበኣር እቲ ዝተክልን እቲ ዘስትን ዝዓብሱ የብሎምን ካብ በለ፣ መን ደኣ እዩ ዝዓብስ? ኣምላኽ። እግዚኣብሔር ብመንፈስ ቅዱስ ዝህበና ዘበለ ኩሉ ነታ ማሕበር ይሃንጻ። ምህናጽ ዝብል ቃል ንሓደ ህንጻ ከም ምህናጽ ማለት እዩ። ስለዚ ጸጋ ኣምላኽ ተዋሂቡና ነፍሲ ወከፍና ብጸጋ ንሃንጽ ማለት እዩ። ነቲ ክሃንጸኩም ዝከኣሎ ቃል ኣምላኽ ብጸጋ ክተገልግሉ የማሕጽነኩም ኣለኹ ከም ዝበለ ጳውሎስ ንሰብ ኤፌሶን፣ ጸጋ ኣምላኽ ንማሕበሩ ይሃንጽ። ካብ ጸጋ ወጻኢ ነዛ ማሕበር እዚኣ ከነገልግላ ኣይንኽእል ኢና። ጸጋ ድማ ብርእሱ ናይ ክርስቶስ እዩ። ክርስቶስ ኣብ ዘለዎ ኣብኡ ጸጋ ኣሎ። ሕጊ ብሙሴ ተዋሂቡ እዩ እሞ፣ ጸጋን ሓቅን ግና ብየሱስ ክርስቶስ መጸ። ንሕና ድማ ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና ይብል እዩ እሞ፣ ካብ ክርስቶስ ዝተላዕለ ጸጋ ኣለና። ጸጋ ኣብ ክርስቶስ እዩ ዘሎ። በቲ ኣብ ክርስቶስ ዘሎ ጸጋ ደልድል ይብል እዩ እሞ፣ ክርስቶስ ኣብ ውሽጥና ብእምነት ክሳዕ ዘሎ ጸጋ የብለይን ክብል ዝኽእል የለን። ነፍሲ ወከፍ ብክርስቶስ ዝኣመነ ዘበለ ኣብ ውሽጡ ካብ ክርስቶስ ዝተላዕለ ጸጋ ኣለዎ። ርእሱ ንጸጋ ኣምላኽ ዘግዝአ፣ ትሕቲ ሕጊ ዘይኮነስ ትሕቲ ጸጋ ዝኾነ፣ ማለት ንጸጋ ርእሱ ዘግዝአ ዘበለ፣ ንፍቓድ ኣምላኽ ርእሱ ዘግዝአ ዘበለ፣ መንፈስ ቅዱስ ጸጋ ኣምላኽ ይጥቀመሉ እሞ ነታ ማሕበር ይሃንጻ ማለት እዩ። እምበኣር እዚ ካብ ፈለጥና እግዚኣብሔር ተመስገነ ይኹን። ቅድሚ ምስራት ዓለም ብክርስቶስ ከም እተመደበት፣ ብኣምላኽ ከም እተመኽረት ክንፈልጥ ይግብኣና እዩ። ስለዚ ቅድሚ ምስራት ዓለም ምእንታኻትኩም ተመደበ ይብለና ኣብ ቀዳማይ ጴጥሮስ ምዕራፍ 1 ቁጽሪ 20። እግዚኣብሔር ተመስገነ ይኹን። ክሳዕ 23 እንተንቢብናዮ ድማ፣ ንሕና ድማ ዳግም ንውለድ ከም ብሓድሽ ካብ ቃል ሓቂ፣ ካብ ዘይጠፍእ ዘርኢ ንውለድ እሞ ናይዛ ማሕበር ኣባላት ንኸውን ማለት እዩ። ኣብ ወረቐት ስለ እተጻሕፈ ኣይኮነን ሰብ ኣባል ናይ ቤተ ክርስቲያን ዝኸውን፣ መንፈስ ቅዱስ ኣባል ስለ ዝገበሮ እዩ ኣባል ዝኸውን። ኣብ ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 12 ካብ 12 ክሳዕ 13፣ ንሕና ሓደ ስጋ ምእንቲ ክንከውን ኣብ ሓደ መንፈስ ተጠሚቕና ኢና እሞ ሓደ መንፈስ ሰቴና ካብ በለ መንፈስ ቅዱስ እዩ ገይሩና፣ መንፈስ ቅዱስ እዩ ኣጥሚቑና። ስለዚ ኣብ ገላትያ 3:27 ኣቱም ብክርስቶስ እተጠመቕኩም ዘበልኩም ንክርስቶስ ለበስኩምዎ ይብል እሞ፣ እቲ ጥምቀት ኢልዎ ዘሎ ብሞት ክርስቶስ ተጠሚቕና ማለት እዩ። ብሞቱ ከም ተጠመቕና ዶ ኣይትፈልጡን ኢኹም ይብለና እሞ፣ እቲ ምጥማቕ ማለት ምእታው፣ ምጥሓል እዩ ዘመልክት። ሓደ ነገር ክጥሕል እንተ ደኣ ኮይኑ ክኽፈት ኣለዎ። ዋላ ኣብ ባሕሪ እታ መርከብ ክትኣቱ እንተ ደኣ ኮይና፣ እቲ ማይ ምቕዳዱ ዘይረአ ደኣ ኮይኑ እምበር ይኽፈት ኣሎ ማለት እዩ። ባሕሪ ኤርትራ ከም ዝተኸፍለ እሞ ደቂ እስራኤል ብኡ ከም ዝሓለፉ ናይ ጥምቀት ምሳሌ እዩ እሞ፣ ምጥማቕ ማለት ምእታው ማለት እዩ። ግን ከም ባሕሪ ኤርትራ እተኸፍለ የሱስ ተኸፊሉ። እቲ ናይ ማይ ጥምቀት ናይ ሞቱ ጥምቀት እዩ ዘነጽረልናን ዘረድኣናን እሞ፣ ክርስቶስ ስለይን ስለኻትኩምን ተጨንዲሑ፣ ኣነን ንስኻትኩምን ብኣምላኽ ብምስጢር ኣብ ክርስቶስ ተሰዊርና። እግዚኣብሔር ተመስገነ ይኹን። ሕራይ እምበኣር፣ ክርስቶስ እምበኣር ዋጋ ከፊሉ ካብ ኣጥረያ፣ ንሳ ድማ መርዓቱ ካብ ኮነት፣ ንሱ ሰብኣያ እዩ፣ ርእሳ ድማ እዩ። ርእሲ ማሕበር ክርስቶስ እዩ እምበር ኣገልገልቲ ኣይኮኑን። እዛ ምስጢር እዚኣ ክትፈልጡ እደሊ ኣለኹ። ርእሲ ቤተ ክርስቲያን ክርስቶስ እዩ። ርእሲ ማለት ምምሕዳር፣ ስልጣን፣ ሓሳብ፣ መሪሕነት የጠቓልል እዩ እሞ፣ መራሒ ናይዛ ቤተ ክርስቲያን ክርስቶስ እዩ። ሓሳቡ ከተገልግል እያ ኸኣ ተፈጢራ እሞ፣ ሓሳብ ክርስቶስ ክህልወና ይጽውዕ መጽሓፍ ቅዱስ። ንዕኡ ከተገልግል እያ ተፈጢራ እሞ፣ እግዚኣብሔር ተመስገነ ይኹን። ንኽብሩ ክትከውን እያ ተፈጢራ እሞ፣ ክብሪ ክርስቶስ እያ። ማሕበር እግዚኣብሔር እምበኣር ክብሪ ክርስቶስ እያ። ከምቲ ሰበይቲ ክብሪ ሰብኣይ ዝኾነት፣ ማሕበር ድማ ክብሪ ክርስቶስ እያ። እምበኣር ርእስን ገዛእን ናይ ማሕበር ክርስቶስ ባዕሉ ክርስቶስ እዩ። ቆሎሴ 1:18፣ ኤፌሶን 5:22 ክሳዕ 27 ዘሎ ርእሲ ቤተ ክርስቲያን ክርስቶስ ከም ዝኾነ ተዛሪቡ ኣሎ። እምበኣር እቶም ካልኦት ደኣ እንታይ እዮም? ሃዋርያት፣ ነቢያት፣ ወንጌላውያን፣ ጓሶት፣ መማህራን፣ ኣካላት ናይ ቤተ ክርስቲያን። ኣበይ ይስርዑ ብዘይገድስ ኣካላት እዮም። ኣካላት ድማ ትእዛዞም ካብ ርእሲኦም ዝቕበሉ እሞ ነፍሲ ወከፍ ንክርስቶስ ክግዛእ ተጸዊዑ ኣሎ። እምበኣር ኤፌሶን 5:21 ብፍርሃት ክርስቶስ ንሓድሕድኩም እዙዛት ኩኑ ይብለና። ሃዋርያ እውን እንተኾነ ካብ ክርስቶስ ተቐቢሉ እዩ ንማሕበሩ ዝህብ እምበር ካብ ርእሱ የብሉን። እምበኣር ኣገልገልቲ ቤተ ክርስቲያን ካብ ክርስቶስ ዝተዋህቡ ብመንፈስ ቅዱስን ብጸጋን ዘገልግሉ እዮም እምበር ካብ ርእሶም ኣይኮነን እሞ፣ ኣምላኽ ዘይጸውዖ ናይዛ ማሕበር እዚ ኣገልጋሊ ክኸውን ኣይክእልን እዩ። እግዚኣብሔር ተመስገን ይኹን። እዚ ካብ ፈለጥና ካልኦት ኩሎም እብል ኣለኹ፣ ኣገልገልትን ካልኦትን ኣብታ ስጋ ክርስቶስ ክፍሊ ኣካላት እዮም። ሮሜ ምዕራፍ 12 ካብ 4 ክሳዕ 6። ንሕና ኣካላት ኢና ይብል ጳውሎስ ርእሱ ለኪሙ። እግዚኣብሔር ተመስገነ ይኹን። ኣብ ካልኣይ ቆሮንጦስ ምዕራፍ 4 ካብ 1 ስጋዕ 6 እንተንቢብኩሞ ድማ ክርስቶስ የሱስ ከም ጎይታ፣ ንሕና ግና ምእንቲ የሱስ ከም ጉዛኣትኩም እምበር ርእስና ኣይንሰብኸን ኢና ይብል። ኣብዚ ርእሶም ዝሰብኩሉ ዘለዉ ዘመን ንሕና ንክርስቶስ ከነንጸባርቕ እምበር ርእስና ክንሰብኽ ኣይተጸዋዕና። እግዚኣብሔር ተመስገን ይኹን። ርእስና ከነፋልጥ ኣይተጸዋዕና። እንታይ ከነፍልጥ? ወንጌል ማለት ብርሃን ወንጌል ኢሉ ኣብ ቁፅሪ 4፣ ካልኣይ ቆሮንጦስ 4:4፣ እቲ ብርሃን ወንጌል ንሱ ድማ ክብሪ ክርስቶስ፣ ንሱ ድማ ምስሊ ኣምላኽ ከየብርሃሎም ሲ ኢሉ። እምበኣር ወንጌል ንሰብ ከነፍልጥ እንታይ እዩ እዚ ብርሃን ወንጌል እዚ? ንሱ ክብሪ ክርስቶስ እዩ። ኢየሱስ ንወዲ ሰብ ክሳዕ ክንዲ እዚ ከም ዘኽበሮ ክንሰብኽ። ካልኣይ ከ ምስሊ ኣምላኽ ኢልዎ ኣሎ። ንወዱ ክንመስል ዘኽእል ወንጌል ብክርስቶስ ተፈጺሙ። ካብ ውድቀት ክሳዕ ክብሪ ኢለ ቅድሚ ሕጂ ካብ ሮሜ መጽሓፍ ምሂረኩም ነይረ እሞ፣ ሮሜ ምዕራፍ 1 ክሳዕ 3 ውድቀት ሰብ ካብ ውድቀት ኣልዒሉ ናብ ክብሪ ዘደየቦ ክርስቶስ ከም ዝኾነ ድማ ሮሜ 8:29-30 ነቶም ቀደም ዝፈለጦም ንዓታቶም፣ ቀደም ዝመደቦም ንዓታቶም ጸውዖም፣ ነቶም ዝጸውዖም ንዓታቶም ድማ ኣጽደቖም ባዕሉ፣ ነቶም ዘጽደቖም ድማ ንዓታቶም ኣኽበሮም ይብል። ነዚ ክንነግር ኢና ተጸዊዕና። ምልኣት ናይ ወዲ ሰብ ብክርስቶስ ክንነግር ኢና እነገልግል እምበር ርእስና ኸነርኢ ኣይተጸዋዕና። እግዚኣብሔር ተመስገነ ይኹን። እዚ ካብ ፈለጥኩም እምበኣረይ ነፍሲ ወከፍ ኣገልጋሊ ንሰብ ክዕጥቕ፣ ነቶም ዝኣመኑ ብክርስቶስ ናብቲ ብኣምላኽ ዝተዓለመሎም ናይ መጨረሻ ዓላማ ከርኢ፣ ብቓሉ ብወንጌሉ ከነጽር ክምህር እናገንሐ እናመዓደ እናመሃረ ይብለና ቆሎሴ 1:28። ናብ እኹል ሰብኣይ ምሉኣት ሰባት ክኾኑ ንጋደል ኣለና በቲ ተዋህበና ጸጋ ኢሉ ጳውሎስ። ስለዚ ኣብ ኤፌሶን ምዕራፍ 4 ካብ 11 ክሳዕ 13 እዞም ኣገልገልቲ ብጸጋን ንማሕበር ዝተዋህቡ ብሕብረት እምነት ብፍልጠት ወዲ ኣምላኽ ናብ እኹል ሰብኣይ ናብ ምሉእ ወይ ፍጹም ምልኣት ክርስቶስ ብጽሕና ክርስቶስ ክሳዕ ዝበጽሑ ዘዕጥቑ እዮም። እምበኣር ናይ ኣገልገልቲ ሰለስተ ዓበይቲ ስራሓት ኣብ ኤፌሶን ኣብ ዝጠቐስክዎ ራብዓይ ምዕራፍ ካብ 1 ክሳዕ 16 እንተንቢብኩሞ፣ ብፍላይ ድማ ቁፅሪ 11 ክሳዕ 13 እንድሕር ኣንቢብኩሞ፣ ንሰለስተ ነገር ነቶም ኣገልገልቲ ኣብታ ማሕበር ይህቦም። ቀዳማይ ምዕጣቕ ክዕጥቕዎም፣ ካልኣይ ከ ድሕሪ ምዕጣቕ ከገልግሉ። ንሓደ ጸራብ ዕንጨይቲ ተለማምዶ፣ ሽዑ እቲ ኩሉ ነቲ ጽርበት ዕንጨይቲ ዝኸውን ኣቑሑ ተዕጥቆ፣ ምሳር ተዕጥቆ፣ መጋዝ ተዕጥቆ፣ ምስማር ትህቦ፣ ማርቴሎ ትህቦ፣ ግርምብያለ ትገብረሉ፣ ሽዑ ምሳኻ ኮይኑ ይዓይ። እምበኣር ዕጥቂ ዘዕጥቁ እዮም። ንምንታይ? ንኣገልግሎት። እቲ ጸራብ ዕንጨይቲ ዘዕጠቕካዮሲ ንስእሊ ይኮነን። እንታይ ደኣ? ምሳኻ ኮይኑ ክጸርብ፣ ክዓሪ፣ ከጸብቕ፣ ክስልም። ስለዚ ቀዳማይ ንምዕጣቕ፣ እቲ ምዕጣቕ ድማ ንኣገልግሎት፣ ድሕሪ ኣገልግሎት ከ ምህናጽ። To equip for service, to edify the body፣ ንምህናጽ ስጋ ክርስቶስ። ስለዚ ብጸጋ እናገልገልና ክንከይድ ከለና እታ ማሕበር ኣምላኽ ትህነጽ ማለት ንሕና ብመንፈስ ቅዱስ ብጸጋ ንህነጽ፣ ብእምነት ንብርትዕ፣ ንኣምላኽ ዘኽብር ህይወት ሒዝና ድማ ንመላለስ ማለት እዩ። እግዚኣብሔር ተመስገን ይኹን። ማሕበር ኣምላኽ ካልእ ኣብዛ ምድሪ እዚኣ ስለምንታይ ኣለ? ዘገርም ሓሳብ ኣብዚ ኣሎ እሞ፣ ማሕበር ኣምላኽ መሰረት ኩሉን ልዕሊ ኩሉን እያ እሞ፣ ኩሉ ነገር ምስኣ ዝተተሓሓዘ ስለ ዝኾነ፣ ስሊኣ ክብል እግዚኣብሔር ዘይገብሮ ነገር የለን። ታሪኽ ይልውጥ፣ ታሪኽ ነገስታት ይስዕር፣ ነገስታት ይሸይም። እዚ ብሰፊሑ ክንሪኦ ኢና። እምበኣር ማሕበር ኣምላኽ መሰረት ኩሉ እያ። ኣብ ቀዳማይ ጢሞቴዎስ ሳልሳይ ምዕራፍ ቁጽሪ 15ን 16 እንታይ ይብል? ኣብታ ማሕበር ህያው ኣምላኽ ናይ ሓቂ ዓንድን መሰረትን ኢሉ። እምበኣር መሰረት ኩሉ ሓቂ፣ ዓንዲ ናይ ኩሉ ሓቂ ቤተ ክርስቲያን ስለ ዝኾነት፣ ኣብ ቤተ ክርስቲያን ቃል ኣምላኽ ክወፅእ፣ ናብ ዓለም ክወፅእ ፍቓድ ኣምላኽ እዩ። ካብ ቤተ ክርስቲያን እዩ። ከምቲ ካብ ጽዮን ሕጊ ዝወፅእ ንዓለም ድማ ዝኸድን፣ ካብ ቤተ ክርስቲያን ድማ ኩሉ ሓቂ ክወፅእ። ነዚ ክትሕልያ ኣብዛ ዓለም እዚኣ ዘላ ናይቲ ሓቂ ዓንድን መሰረትን፣ the foundation and the pillar ኢሉ ኣሎ እሞ፣ ብሰፊሑ ክንሪኦ ኢና። እግዚኣብሔር ተመስገነ ይኹን። ኣብዛ ዓለም እዚኣ ንምንታይ ኣላ? ስለምንታይ ኣላ? ኣብ ዝመጽእ ግዜ ክንሪኦ ኢና። ዝወደሓንኩም ጎይታ ብርኽ የብልኩም፣ ጸጉ የብዝሓልኩም። ኣሜን። ህዝቢ እግዚኣብሔር።